ሰላም፣ ከመይ ትኾኑ? ጀመርቲ ዝኾንኩም ብዛዕባ ፎሬክስ ትሬዲንግ ክትፈልጥዎም ዘለኩም መሰረታውያንን ወሰንቲ ነገራት እዚ ፓርት 1 እዩ። ኣብዚ ቪድዮ ንዘራረበሎም ዋና ዋና ነጥብታት፣ ፎሬክስ ትሬዲንግ እንታይ እዩ? ፎሬክስ ትሬዲንግ ንምጅማር እንታይ የድልየና? ፎሬክስ ትሬዲንግ ተማሂርና ንክንውድኦ ክንደይ ዝኣክል ግዜ ይወስደልና? ብፎሬክስ ትሬዲንግ ክንደይ ዝኣክል ገንዘብ ክንሰርሕ ንኽእል? ኣብዚ ቪድዮ ክንርኢ ኢና። ብተወሳኺ ፎሬክስ ትሬዲንግ ብኸመይ ክንመሃር ንኽእል? ቅድሚ ናብ ICT ኮርስ ወይ ከዓ ቅድሚ ICT ስትራቴጂ ምምሃርና ክንመሃሮም ዘለና ነገራት፣ ኣነ ዝተምሃርኩሎም ዩቲዩብ ቻነላት፣ ኣነ ዝተምሃርኩሎም ምንጭታት፣ ዌብሳይታት፣ ቴሌግራም፣ ትዊተር ዝኣመሰሉ ነገራት ዘካፍለኩም ክኸውን እየ። ቅድሚኡ ግን ኣብ ከባቢኹም ሻሂ፣ ቡን ወይ ከዓ ማይ መሳሊ ተቐሪብኩም ተመራፂ እዩ። ንኺድ ናብ ትምህርትና። ፎሬክስ ትሬዲንግ እንታይ እዩ? ፎሬክስ ትሬዲንግ ኣብ መንጎ ክልተ ባጤራታት ዝግበር ናይ ምልዋጥ ንግዲ እዩ። ፎሬክስ ትሬዲንግ ኣብ ጽሑፍ ከም ትርእይዎ ዘለኹም ማለት እዩ፣ ፎሬን ኤክስቼንጅ ማለት እዩ። እታ ፎር ካብ ፎሬን መጽያ፣ እታ ኤክስ ካብ ኤክስቼንጅ መጽያ። እዚ ማለት ከዓ ናይ ወጻኢ ሃገር ገንዘብ ምልዋጥ ወይ ከዓ ናይ ወጻኢ ገንዘብ ምልዋጥ ማለት እዩ። ብሕጽር ዝበለ ከረዳእኩም ፎሬክስ ትሬዲንግ እንታይ ማለት እዩ ንዝብል ከዓ ብሕጽር ዝበለ ከረዳእኩም፣ ሓደ ጸሊምን ሓደ ጻዕዳ ብዕራይ ይበኣሱ ኣለዉ። ስለዚ ኣየናይ ብዕራይ የስዕር ኢልካ ከም ምትሓዝ ጌርኩም ሕዝዎ ኢኹም ማለት እዩ። ምክንያቱ ጀመርቲ ስለ ዝኾንኩም ንዓኻትኩም ብዝርዳእኩም መልክዕ፣ ስፔሻሊ ከዓ ካብ ስትራተጂ ወጻኢ ዝኾነ ሰብ ከመይ ይርድኦ ንፎሬክስ ትሬዲንግ ብኡ መልክዕ ከረዳእኩም እዩ ማለት። ስለዚ ሓደ ጸሊምን ሓደ ጻዕዳ ብዕራይ ይበኣሱ ኣለዉ፣ ኣየናይ ይስዕር ኢልካ ገንዘብ ምትሓዝ ማለት እዩ፣ ኣብ ማርኬት ምእታው ማለት እዩ። ንኣብነት ዶላርን ዩሮን እንድሕር ዳ፣ ዩሮ USD እንድሕር ዳ ትሬድ ትገብር ተኾንካ ናትካ ቤዝ ዩሮ እዩ፣ ናትካ ኮት ከዓ USDT እዩ፣ USD እዩ ማለት እዩ፣ ወይ ከዓ ዩናይትድ ስቴትስ ዶላር ማለት እዩ። ስለዚ ንስኻ ኣብዚ ማርኬት ኣብ 00 ፕራይስ ኣለዉ ወይ ከዓ ኣብ 00 ዋጋ ኣለዉ ዩሮን ዶላርን ማለት እዩ። ድሕሪኡ እቲ ናትካ ቤዝ ኢኻ ትሬድ ትገብር ዘለኻ። ስለዚ ዩሮ ንላዕሊ ይወፅእ ዶ ክንብል ከለና ንዶላር ስዒርዎ ንላዕሊ ይወፅእ ዶ እዩ ማለት እዩ። ዩሮ ንታሕቲ ይወርድ ኢልካ እንድሕር ደኣ ሴል ትገብር ተሊኻ ኸ ዩሮ ብዶላር ተሳዒሩ ንታሕቲ ይወርድ ኢልካ ትሬድ ትገብር ኣለኻ ማለት እዩ። ስለዚ ፎሬክስ ትሬዲንግ ብሕጽር ዝበለ ኣገላልጻ እዚ ይመስል፣ ፎሬን ኤክስቼንጅ ማለት እዩ። ናይ ዓለምና እቲ ዝዓበየ ዕዳጋ ክኸውን ከሎ ኣብ መዓልቲ ከዓ 6.6 ትሪልዮን ዝኣክል USD ወይ ከዓ ዶላር ማለት እዩ ኣብዚ ማርኬት ይንቀሳቐስ ወይ ከዓ ይንገድ። እዚ ዕዳጋ እዚ ኣብ ሰሙን ሓሙሽተ መዓልቲ ካብ ሶኒ ክሳብ ዓርቢ ን24 ሰዓት ክፉት ክኸውን ከሎ፣ እዚ ዝኾነሉ ምኽንያት ከዓ እዚ ፎሬክስ ትሬዲንግ ንብሎ ዘለና ማለት ወይ ከዓ ፎሬን ኤክስቼንጅ ንብሎ ዘለና ኣብ ሓደ ክፍለ ዓለም ወይ ከዓ ኣብ ሓደ ኣህጉር ዝንገድ ዓይነት ዕዳጋ ወይ ከዓ ማርኬት ዘይምዃኑ እዩ። ፎሬን ኤክስቼንጅ ኣብ ዝተፈላለዩ ኣህጉር ወይ ከዓ ኣብ ዝተፈላለዩ ክፍለ ዓለም ይርከብ ወይ ከዓ ትሬድ ስለ ዝግበር፣ ከከምቲ ንስኻ ትሬድ ትገብሮ ዓይነት ካረንሲ ወይ ከዓ ትሬድ ትገብሮ ናትካ፣ ሓደ ካብቲ ትሬድ ዝግበሩ ኣብቲ ማርኬት ማለት እዩ ይውሰን እዩ። ንኣብነት እንድሕር ደኣ USD ወይ ከዓ ምስ ዶላር ተተሓዘ እንድሕር ደኣ ትሬድ ትገብር ተሊኻ፣ ሞስትሊ ምስ ናይ ኣሜሪካ፣ ዶላር ናይ ኣሜሪካ ስለ ዝኾነ ማለት ኣብቲ ኣሜሪካውያን ኣክቲቭ ዝኾኑሉ ወይ ከዓ ብዙሓት ኣሜሪካውያን ኣክቲቭ ኣብ ዝኾኑሉ ሰዓት ኢኻ ትሬድ ትገብር። ንኣብነት እንድሕር ደኣ ናይ ቻይና ትሬድ ትገብር ተሊኻ ኸ ኣብ ቻይና ቻይናውያን ኣክቲቭ ዝኾኑሉ ሰዓት ኣብኡ ኢኻ ትሬድ ትገብር። ዳትስ ዋይ ኣብ ሰሙን ሓሙሽተ መዓልቲ ን24 ሰዓት ትሬድ ክትገብረሉ ትኽእል ባይታ ዘዳለወ ሓደ ዓቢ ማርኬት ወይ ከዓ ሓደ ዓቢ ዕዳጋ እዩ ማለት እዩ። ፎሬን ኤክስቼንጅ ወይ ከዓ ፎሬክስ ማለት እዩ። በዚ ዕዳጋ እዚ ብዋንነት ዝንገዱ ነገራት፣ ንኣብነት ኣብዚ ንሕና ብሓፂሩ እንታይ ኢና ንምሃር ዘለና? ፎሬን ኤክስቼንጅ ወይ ከዓ ፎሬክስ ዋላ እኳ ተበልናዮ፣ ንሕና እንዳቐፀልና ክንከይድ ከለና ናብ ኣድቫንስድ ናብ ኢንተርሚዲየት ዝኾነ ሌቨል እናኸድና ክንከይድ ከለና ግን ብሓፈሻ ንሕና ስትራተጂ ኢና ንምሃር። ስትራተጂ ማለት ስልቲ ማለት እዩ። ትሬድ ኣገባብራ፣ ከመይ ጌርካ ትሬድ ትገብር፣ እንታይ ዓይነት ኢኻ ትሬድ ትገብር ንዝብል ግን ዝተፈላለዩ ዓይነት ትሬድ ክንገብረሉ ንኽእል ኣለውና። ንኣብነት ገለ ካብኣቶም ካረንሲ ትሬድ ክንገብር ንኽእል ኢና፣ ፎሬን ማለት ፎሬን ኤክስቼንጅ ክንገብር ንኽእል ኢና። ማዕድናት ከም በዓል ሲልቨር፣ ጎልድ ዝኣመሰሉ ትሬድ ክንገብር ንኽእል ኢና። ክሪፕቶ ከረንሲ ከም በዓል ቢትኮይን፣ ኢቴሪየም፣ ሶላና ዝኣመሰሉ ትሬድ ክንገብር ንኽእል ኢና። ከምኡ እውን ናይ ዝተፈላለዩ ካምፓኒታት ስቶክ፣ ቦንድ ዝኣመሰሉ እውን ትሬድ ንገብረሉ ሲስተም ወይ ከዓ ስትራተጂ ኢና ነፅንዕ ማለት እዩ። ኣብዚ ሕጂ ግን ጀመርቲ ስለ ዘለኹም እንታይ ኢና ንገብር? መሰረታዊ ሓፈሻዊ ዝኾነ ትምህርቲ ኢና ንመሃር ዘለና ማለት እዩ። ኦኬ፣ ኣብዚ ንግዲ ዝሳተፉ ሰባት እንታይ ንብሎም ተኢልና? ፎሬክስ ትሬደር፣ ፎሬክስ ትሬደርስ ንብሎም ማለት እዩ። ኣብዚኣ ክትርስዕዋ ዘይብልኩም ግን ብዙሕ ሰብ ንፎሬክስ ከም ሓደ ዓብዪ ዕዳጋ ገይሩ ይወስዶ እዩ። This means ሓደ ዓብዪ ዕዳጋ እዩ። ኣብዚ ዕዳጋ እዚ ወይ ከዓ ኣብ ሓደ ዓብዪ ሱፐር ማርኬት ማለት እዩ ኣቲኹም እንታይ ዝግዛእ ኣሎ ኢኹም ትብሉ፣ እንታይ ኢኹም ክትገዝኡ ደሊኹም ኢኹም ትኣትዉ ማለት እዩ። That's why ሕጂ ብተለምዶ ሰብ ፎሬክስ ይብል እዩ ማለት እዩ። ግን እዚ ንሕና ንመሃሮ ስትራተጂ ፎሬክስ ትሬደር ክትኾኑ ክሕግዘኩም ይኽእል እዩ። ክሪፕቶ ትሬደር ክትኾኑ ክሕግዘኩም ይኽእል እዩ። ስቶክ ትሬደርስ፣ ሎንግ ተርም ኢንቨስተርስ፣ ሾርት ተርም ኢንቨስተርስ፣ ኢንትራዴይ ትሬደርስ ክትኮኑ ክሕግዘኩም ይኽእል እዩ ወይ ከዓ ትኾኑሉ ባይታ ኢና ነጣጥሕ ዘለና ማለት እዩ። ስለዚ ነዞም ኣብ ላዕሊ ዝጠቐስናዮም ነገራት ብምጽናዕ፣ ህልው ኩነታት ናይ ዋጋ ብምጽናዕ፣ ንዝፍጠር ናይ ዋጋ ምውሳኽን ምውራድን ተጠቂሞም ኣታዊታት የኻዕብቱ። በንጻሩ ሓደ ሓደ ግዜ ከዓ ይኸስሩ ይብለና ኣሎ ማለት እዩ። እዚ ማለት እዞም ትሬደርስ ወይ ከዓ እዞም ፎሬክስ ትሬደርስ ንብሎም ዘለና ነዞም ኣብ ላዕሊ ጠቒስናዮም ዘለና ከም በዓል ጎልድ፣ ክሪፕቶ ከረንሲ ወይ ከዓ ካረንሲስ፣ ሓደ ቤዝ ኤንድ ኮት ዘለዎ ካረንሲ ብምምራፅ ትሬድ ብምግባር ኣናላይዝ ሰሪሖም፣ ዝተፈላለዩ ዓይነት ኣናላይዝ ክኸውን ይኽእል እዩ፣ ሰሪሖም ብኡ መልክዕ ከዓ ገንዘብ ይረኽቡ ወይ ከዓ ኣታዊ ይረኽቡ እዞም ትሬደርስ ንብሎም ወይ ከዓ ፎሬክስ ትሬደርስ ንብሎም ሰባት ማለት እዩ። ዌል፣ ካብዚ ቀፂልና ፎሬክስ ትሬዲንግ ንክንጅምር እንታይ የድልየና ዝብል ኣርእስቲ ኣልዒልና ክንዘራረብ ኢና። ሕጂ ገለ ሰብ እንታይ እዩ ኣብ ርእሱ ዝቐርፆ? ፅቡቕ ኮምፒውተር ወይ ፅቡቕ ገዛ፣ ፅቡቕ ላይፍ ምስ ዝህልወካ ኢኻ ተረጋጊእኻ ትሬድ ክትገብር ትኽእል ወይ ከዓ እዚ የድልየካ ይብል እዩ። ግን መጀመርያ ናይ ፎሬክስ ትሬዲንግ ፍልጠት የድልየና። መጀመርያ ትሬድ ክንጅምር ተኾይና ወይ ከዓ ትሬዲንግ ክንጅምር ተኾይና ፍልጠት የድልየና። እንታይ ይገብር ኣሎ ዘይፈልጥ ሰብ መውደቂኡ ፍሉጥ እዩ። ኣበይ ከም ዝበፅሕ ፍሉጥ እዩ ማለት እዩ። እንታይ ከም ዝገብር ዘይፈልጥ ተኾይኑ ኣበይ ከም ዝበፅሕ ፍሉጥ እዩ። That's why መጀመርያ እንታይ ትገብር ኣለኻ ክሳብ ትፈልጥ ክትመሃር ኣለካ። እንታይ ክትገብር ከም ዘለካ ክሳብ ትፈልጥ እውን ክትመሃር ኣለካ ማለት እዩ። That's why ብዙሕ ዓይነት ምስላ ምልዓልኩልኩም፣ ግን ሓንቲ ምስላ ከልዕለልኩም እየ። እንታይ ዝበሃል ኣሎ? ኣናፍራ ቆቋሕ ዘይፈልጥ ሲ ኣይሃዳናይ። ንምንታይ? እንድሕር ዳ ንስኻ ብዝግባእ ነታ ቆቋሕ ተዘይኣጽኒዕኻያ፣ ቆቋሕ ከመይ ትነፍር እንድሕር ዳ ተዘይኣጽኒዕኻያ፣ ንስኻ ሃዳናይ ኣይኮንካን። ስለዚ ክትሃድን ኣይትኽእልን ኢኻን፣ ክትሃድና እውን ኣይትኽእልን ኢኻን ማለት እዩ። The same፣ ተመሳሳሊ ማለት እዩ። ኣብ ፎሬክስ እንድሕር ዳ ዕውት ክትከውን ተኾንካ፣ ትደልዮ ህይወት ክትምስርት ተኾንካ፣ እቲ ንስኻ ኣብ ኣእምሮኻ ቀሪጽካዮ ዘለኻ ወይ ከዓ ስኢልካዮ ዘለኻ፣ ንስኻ ክነብሮ ይግባእኒ እዩ ትብሎ ህይወት እንድሕር ዳ ናብ ባይታ ከተምጽኦ ተኾንካ፣ መጀመርያ ፍልጠት ክትእክብ ክትኽእል ኣለካ። ፍልጠት ንክትእክብ ተኾንካ ኸዓ ካብ ዝተፈላለየ ምንጭታት ክትእክቦ ትኽእል ኢኻ። ካብ ዩቲዩብ፣ ካብ ጎግል፣ ካብ ቴሌግራም፣ ትዊተር ዝኣመሰሉ ካብ ዝተፈላለዩ ዓይነት ፕላትፎርማት፣ ስፔሻሊ ኣብዚ ሕጂ እዋን ምስ ናይ ሶሻል ሚድያ ተተሓሒዙ ብዙሕ ዓይነት ሶርስስ ስለ ዘለውና ወይ ከዓ ምንጪ ናይ ፍልጠት ስለ ዘለውና ማለት እዩ፣ ክትእክብዎ ትኽእሉ ኢኹም። ካልኣይ እንታይ የድልየካ? ትዕግስቲ የድልየካ። ትዕግስቲ ኣዝዩ፣ ኣዝዩ፣ ኣዝዩ ኣገዳሲ እዩ። ምናልባት ልዕሊ ፍልጠት እውን ክሰርዓ ምደለኹ፣ ግን እታ ፍልጠት መጀመርያ ክትፈልጥ ስለ ዘለካ፣ እታ ትዕግስቲ ካልኣይ ገይረ ኣምፂኣ ኣለኹ። ኣብ ፎሬክስ ትሬዲንግ ወይ ከዓ ስፔሻሊ ኣብዚ ትሬዲንግ ማለት እዩ፣ ብዙሕ ግዜ ዳርጋ 90 ሚእታዊት ናይ ግዜኻ ማርኬት ኣብ ምዕዛብ ኢኻ ግዜኻ ተሕልፎ። እንዳተኸታተልካ ትም ኢልካ ብምርኣይ ኢኻ ተሕልፎ። ንምንታይ? እታ ማርኬት ኣብታ ትደልያ ቦታ ክሳብ ትመፀልካ ባይ ኣይትገብርን ኢኻን ሴል እውን ኣይትገብርን ኢኻን። መጀመርያ ኣብዛ ቦታ እዚኣ ምስ መፀት እየ ኣነ ዝኣቱ ኢልካ እቲ ኣናላይስ ናትካ ክሰርሕ ክትኽእል ኣለካ። ዓይንኻ ስለ ዝረኣየ ኣይኮንካን፣ ኢሞሽናል ኣይኮንካ ክትኸውን ዘለካ፣ ብስምዒትካ ኣይኮንካ ትሬድ ትገብር፣ ብፍልጠት ብትዕግስቲ ኢኻ። ስለዚ 90 ሚእታዊት ዝኸውን ዳርጋ ኮፍ ኢልካ ብምጽባይ ኢኻ ትሕልፎ። ድሕሪኡ እታ 10 ሚእታዊት ከዓ ምስ መጸት ትገብራ ንጥፈት እያ ማለት እዩ። ባይ ኤንድ ሴል ምግባር እያ ሽዑ ማለት እዩ። ስለዚ ትዕግስቲ ወይ ከዓ ዲሲፕሊን ኣዝዩ ኣገዳሲ እዩ ማለት እዩ። ስለዚ መጀመርያ ንስኻትኩም ዲሲፕሊን ኣለኩም ድዩ? ዲሲፕሊን ናትካ ከመይ ጌርካ ተማዓብሎ ኣብ ፎሬክስ ትሬዲንግ ክንርኢ ኢና። እቶም ህውኽ ኢልኩም ወይ ከዓ ኢሞሽናሊ ምውሳን ትውስኑ ሰባት ወይ ከዓ ኢሞሽናሊ ነገራት ክኾኑልኩም ትፍትኑ ሰባት ከመይ ጌርካ ናትካ ኢሞሽን ኣዝዩ ቀስ ዝበለ ከም ትገብሮ፣ ከመይ ጌርካ ናትካ ኢሞሽን፣ how to control your emotion ወይ ከዓ ኢሞሽን ናትካ ከመይ ጌርካ ትቆፃፀር ዝብል ኣርእስቲ ልዒልና ክንዘራረብ ኢና ማለት እዩ። ንሕጂ ግን ሓደ ካብቲ ንፎሬክስ ትሬዲንግ ንክትጅምር ደድልየካ ትዕግስቲ ኣዝዩ ኣገዳሲ እዩ። ትምህርቲ ንክትመሃር ንባዕሉ ትዕግስቲ የድልየካ እዩ። That's why ናይ ፎሬክስ ፍልጠት ንክትእክብ መጀመርያ ትዕግስቲ እውን የድልየካ እዩ ማለት እዩ። ስለዚ ትዕግስቲ ሂብካ፣ ግዜ ሂብካ ንፎሬክስ ትሬዲንግ ምፅናዕን ምፍላጥን ኣዝዩ ኣገዳሲ እዩ። ከም ሳልሳይ ዘድልየና ነገር ስማርትፎን የድልየና ወይ ከዓ ታብሌት ወይ እውን ኮምፒውተር ተሊና ከዓ ሪኮመንድድ ማለት እዩ። ስለዚ ስማርት ቴሌፎን ተላትኩም ወይ ቴብሌት ወይ ከዓ ኮምፒውተር ጌርኩም ትሬድ ክትገብሩ ትኽእሉ ኢኹም። ስለዚ ሓደ ካብቲ ዘድልየኩም እዘን ኣብ ቁፅሪ 3 ሰሪዐን ዘለኹ እያ ማለት እዩ። ካልእ ኖት መሓዝ የድልየና። ኖት መሓዝ የድልየና ክብል ከሎ ከመይ? ትምህርቲ ክትመሃሩ ከለኹም ኣብ መእተዊ ናይዚ ቪድዮ ከም ዝነገርኩም ትምህርቲ ክትመሃሩ ከለኹም ወይ ከዓ ኖት ክትሕዙ ከለኹም ድሕሪ ሓደ ዓመት መፂኹም ነቲ ናትኩም ዝሓዝኩሞ ኖት ክትርእይዎ ከለኹም ሓደ ወዲ 6 ዓመት ቆልዓ መጀመርያ ንባብ ዝፈለጠ ሰብ ማለት እዩ ወይ ከዓ ምንባብ ዘፅንዐ ሰብ ክርድኦ ዘይክእል ተኮይኑ ንስኻትኩም ኖት ብትኽክል ትሕዙ ኣለኹም። That's why ከዓ እዩ ብዙሕ ሰብ ኣብ ትምህርቲ እቲ ክፍተት ዝፍጠር ወይ ከዓ ምፍልላይ ዝመፅእ ማለት እዩ። ገለ ሰብ ብዝግባእ ዝመሃሮ ነገር ዝሕዝ ተመሊሱ መፂኡ ምስ ረኣዮ ከዓ ዝርድኦ ገይሩ ዝሕዞ ማለት እዩ። ገለ ሰብ ከዓ ይሕዞ እሞ ግን ድሓር ይርስዖ፣ ኣብ ካልእ ዘይተደለየ ጭንቀት ወይ ከዓ ስትረስ ከዓ ይኣቱ ማለት እዩ። ስለዚ ትምህርቲ ትመሃርዎ ነገር ብዝተኻእለ መጠን ነፍሲ ወከፍ ንመሃሮ ብኖት ሒዝኩሞ ተመራፂ ኣዝዩ ከዓ ውፅኢታዊ ኮይኑ ካብ ዝረኸብክዎ ነገር እዩ ማለት እዩ። ኣብ ቁፅሪ 5 ሰሪዐ ዘለኹ ትሬዲንግ ቪው፣ ትሬዲንግ ፕላትፎርምስ ንኣብነት ከም በዓል MT4፣ MT5፣ ሲ ትሬደር ካልኦት የድልዩኹም ማለት እዩ። ካልኦት ኣለዉ ኣናላይዝ ትሰርሓሎም፣ ዜና ትከታተለሎም ፕላትፎርማት ኣለዉ። ግን ሕጂ ከም ጀመርቲ መጀመርያ ትሬዲንግ ቪው የድልየኩም። ብዛዕባ ትሬዲንግ ቪው ኣጠቃቅማ ቪድዮ ክሰርሓልኩም እየ። ትሬዲንግ ፕላትፎርምስ ከም በዓል MT4፣ MT5 ንስኻትኩም ባይ ኤንድ ሴል ትገብርሉ ፖዚሽን ትኸፍትሉ ፕላትፎርማት ከዓ የድልየኩም ማለት እዩ። ስለዚ እዚኣቶም ፎሬክስ ትሬዲንግ ክትጅምር ደድልዩኻ ወሰንቲ ዝኾኑ ነገራት እዮም። ልቢ ሂብኩም ሕዝዎም ኢኹም። ንቐፅል። ፎሬክስ ትሬዲንግ ተማሂርና ንክንውድኦ ክንደይ ዝኣክል ግዜ ይወስደልና? ሕጂ ፎሬክስ ትሬዲንግ እዚ እዩ መወዲኡ ክትብሎ ኣይትኽእልን ኢኻ። ኣብዚ እዩ ዝውዳእ ወይ ከዓ ክንድዚ ምስ ገበርካ ኢኻ ትውድኦ ኣይበሃልን እዩ። ንኣብነት ኩሉ ዓይነት ትምህርቲ እኮ እዩ። ንኣብነት ኩሉ ዓይነት ትምህርቲ እዚ ኣበይ ኢኻ ዝውዳእ ኢልካ ኣይትሓትትን ኢኻ። እቲ ሕቶ እንታይ እዩ? ክሳብ ኣበይ ኢኻ ንስኻ ክትኸይድ ትኽእል? ክሳብ ኣበይ ኢኻ ክትበፅሕ ትኽእል ምፍላጥ ደኣ እምበር እቲ ትምህርቲ ክሳብ ኣበይ ዝውዳእ ኣይኮነን። ምክንያቱ ንኣብነት ንበል፣ ንኣብነት ፎሬክስ ትሬዲንግ ድሕሪ ክንድዚ ዓመት ወይ ከዓ ድሕሪ ክንድዚ ወርሒ ክትውድእዎ ትኽእሉ ኢኹም ኢለኩም። ጆርናል ትወስድ ኢኻ፣ መፅሓፍ ተንብብ ኢኻ፣ መዓልታዊ ኖት ትሕዝ ኢኻ፣ ሓድሽ ቴክኖሎጂ ይመፅእ እዩ። ንኣብነት ኣብዛ ጆርናል ኣተኪርና እንድሕር ደኣ ክንዘራረብ ተኮይንና፣ ኣብዛ ጆርናል ትብል ዘላ እንድሕር ደኣ ኣተኪርና ክንዛረብ ተኮይንና ሲ እንታይ እዩ ጆርናል? መዓልታዊ ኣብቲ ቻርት ንስኻ ትሬድ ትገብሮ ትሪኦ ነገር ትፅሕፈሉ እዩ። ሎማዓንቲ ማርኬት ቡል ነይሩ ወይ ከዓ ንላዕሊ ወፂኡ፣ ንምንታይ ወፂኡ ኢልካ ትፅሕፈሉ። ሎማዓንቲ ባይ ገይረ ከሲበ፣ ስለዚ ንምንታይ ከሲበ ኢልካ ትፅሕፈሉ። ሎማዓንቲ ሴል ገይረ ግን ከሲረ፣ ንምንታይ ከሲረ ኢልካ ትፅሕፈሉ ናትካ ጆርናል ክህልወካ ክእል ኣለዎ ማለት እዩ። That's why ከዓ እቲ ትምህርቲ ናቱ ዘይውዳእ መፅሓፍቲ ተንብብ ኢኻ፣ ሓድሽ ቴክኖሎጂ ይመፅእ። ንኣብነት AI መፂኡ ኣሎ ኣብዚ ሕጂ እዋን፣ AI ትሬዲንግ፣ ብዛዕባ AI ምስ ትሬዲንግ ኣተሓሒዝካ ወይ ከዓ ናትካ ፍልጠት ምስ AI ኣተሓሒዝካ ከመይ ጌርካ ትሰርሕ ዝብል መፅናዕቲ የድልየካ። ነፍሲ ወከፍ መዓልታዊ ኣፕዴት ምግባር የድልየካ ብትሬዲንግ ማለት እዩ። ስለዚ እታ ሕቶ ናብ መኽስብ ዝርከቦ ደረጃ ክንበፅሕ ክንደይ ይወስደልና ኢልና ክንቀይራ ንኽእል ኢና። ሕጂ እዚኣ እውን ተመሳሳሊት እያ። ከም ናትና ኣረዳድኣ፣ ከም ናትና ንህቦ ግዜ እዩ። ሓደ ሰብ እንድሕር ደኣ ኣብ ሰሙን ሓደ ሓደ ሰዓት ን5 መዓልቲ፣ ኣብ ሰሙን 5 ሰዓት ዝመሃር ተልዩ ሓደ ሰብ፣ ሓደ ሰብ ከዓ ኣብ ሰሙን 1 ሰዓት ሂቡ ሓንቲ መዓልቲ ማለት እዩ እንድሕር ደኣ ትሬድ ዝገብር ተልዩ ወይ ከዓ ዝመሃር ተልዩ ወይ ዘፅንዕ ተሃልዩ፣ እዞም ሰባት እዚኦም ኣብ ተመሳሳሊ ሰዓት ኣብ ተመሳሳሊ ደረጃ ይበፅሑን እዮም። ግን ንኣብነት ሕጂ እንድሕር ደኣ ኣነ ብዘለና ዓቕሚ ዘለኒ ግዜ ሂበ ተፅኒዐ ክሳብ ክንደይ ክወስደለይ ይኽእል ንዝብል ግን ኣብዚ ከም ትሪእዎ ዘለኹም ኣብዚ ማለት እዩ። ብመሰረት ጎጉል ካስፓናት ወይ ከዓ መኽስብ ኣብ ዘለዎ ደረጃ ንክንበፅሕ ካብ 6 ወርሒ ክሳብ 12 ወርሒ የድልየና። ካብ 6 ወርሒ ክሳብ 12 ወርሒ ምፅናዕ የድልየና፣ ምምሃር የድልየና፣ ብዛዕባ እቲ ማርኬት ኣቲና ዕሙቕ ኢልና ምፍታሽ የድልየና። ብዛዕባ ናትና ሪስክ ማናጅመንት፣ how to control your emotion, how to be disciplined፣ ከመይ ጌርካ ኢኻ ዲስፕሊንድ ሰብ ትኸውን፣ how to trade consistently፣ እቲ ብዛዕባ ሴሽንስ ዝኣመሰሉ ነገራት እንዳፅናዕኻ ካብ 6 ወርሒ ክሳብ 12 ወርሒ ክወስደልካ ይኽእል እዩ። ድሕሪኡ ግን ፕሮፊተብል ትኾነሉ ደረጃ እዩ ማለት እዩ። እዚ ማለት ግን ኢልና፣ እዚ ማለት ግን ኣብዚ እንታይ ይብለና ኣሎ? እዚ ማለት ግን ድሕሪ 6 ወርሒ ወይ 12 ወርሒ ገንዘብ ክትረክብ ኢኻ ማለት ኣይኮነን። እዚኣ ነጥቢ እያ፣ ሕዝዋ። ኣብ ፎሬክስ ትሬዲንግ 1 ዓመት ዘይክትኸስብ ትኽእል ኢኻ። 2 ዓመት ዘይክትኸስብ ትኽእል ኢኻ። 3 ዓመት እውን ዘይክትኸስብ ትኽእል ኢኻ። ግን ሕዚ ሕጂ ግን ኣብ ውሽጢ 1 ዓመት ሓደ ግዜ እንድሕር ደኣ መኽስብ ተጀሚርካ ወይ ከዓ እታ ቡም ትብል ሰዓት ተበፂሕኻ ማለት እዩ። ከምዛ ናይ ላይት ስዊች ኦፍ ኤንድ ኦን ትገብራ መብራህቲ፣ ኦፍ ኤንድ ኦን ትገብራ ማለት እዩ። ሓደ ግዜ እንድሕር ደኣ እታ ፕሮፊቴብል ትኾነላ ስትራተጂ ተሒዝካያ ማለት እዩ፣ ናይቲ ዝሓለፈ 4 ዓመት፣ 3 ዓመት ኣብ ውሽጢ 1 ዓመት ክትመልሰሉ ትኽእል ባይታ ኢኻ ተጣጥሕ ዘለኻ ማለት እዩ። እዚ ማለት ግን ኩሉ ዝተምሃረ ሰብ ፕሮፊቴብል ይኸውን ወይ ከዓ ካስባን ይኸውን ማለት ኣይኮነን። እዚ ትምህርቲ እዚ ቆራፅነት ይሓትት፣ ፃዕሪ ይሓትት፣ መፅናዕቲ ይሓትት። ካልኦት እውን ንስኻትኩም ብነብስኹም ክትውስንዎም ዘለኩም፣ ሳክሪፋይስ ክትገብርዎም ዝግባእኩም ነገራት ይሓትት ማለት እዩ። ስለዚ ንሎማዓንቲ ዘዳለኹልኩም ትምህርቲ እዚኣ ትመስል ነይራ። ተስፋ ኣለኒ ከዓ ካብዛ ቪድዮ ዋላ ንእሽተይ ትኹን ትጠቅም ነገር ረኺብኩም ክትኮኑ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ።